عبدمسي رادي إرناينا زلنا كبرات خطاتل تمدب حجي دايركت مس كارتوم السودان يترخي بزلخو نتي سيكوريتي ريزن ناتاتكم دحن شمكاي كتقصوني حدش نجار أقاتي مخمزلو بسودان حبيركم إن نيركم تمالي ترخيبنا نيرنا نسوخ كاباخا زيادة هتقلت لنا زدول الكازلخو حجي سكتا مايكروفون نباخا قد فمو قرب زلو هلو كنتاتكم ناي سدتنياتات ابز ساعات زين تاي مسلا كارتوم انتي تعوج زلو اسكن غرنا طبق نحوي تخكليها نحنا التعامت ملو ابز صرحنا قدميو 10 عامات غيرنا لنا كن كابزو احنا ايوطانا كل طيايت كمتخلو تصبينا ديمو صينا منقد خا نحنا نا يو ان ورقه لنا قالينا اتو لعدي يلن حجينا ابز قرا معت متيوم بعبز 10 حمش معلتي وصبلنا له نابي تبلي بنا معسكرات حج شكرنا خوين زلو اما معسكر كرمتي زلو حمام الله ماي تندايو اب ساعه خمي قرنا انا وت احنا حج نزلنا وين ابساسي تاكر يوسودنا تزيكونا خا كنصنحنا ابز كنصنح اينا دبزلنا حجي زي اواج زي اوصيم لكم زلو وي زي تزازا محلاليفهم زلو سكن غرن من يخم زبلكم زلو سخاتكم مزغباتكم كم سدتنياتات حقي هو زبلنا زلو زم نايكور زبحلو لو نابانا زموصو اوكي كم حج بتعازونا زنبرو اساتو زبلنا زلو مسيم اكيبونا بقداماي تاكيبنا بقى اوش 15 معالتي اقحتكم اكبو معسكر مسلوك من ايلما حج هنا خا معسكر طرح زي كنا ابزي 45 عام زغبر له احنا 20 عام زغبر له ازي حج كان معسكر بطعم يخبيد نحاول مقبي يلا بساعه زي ولا بزلناس ابشكرنا زلنا حجي انك ايلا انا بزي اي مسكل يبلنا حجي سخاتكم استاذ كلتا عمد خون زي وقا وشط السودان استقايده انت عين تصل واحد يرلو بخاتكم سكن قراني اذا قلت عمد ابانا حماق صل واحد يرلو حول حنتي مدهاليت يله حكمنا اي نقبر باسر بيت عطو اسر بيتنا ولا خوص سمكو صلاي كادو تجنزبون اي نبرن حجون تماساسالي زلو عقمي يلن خطوت انا بدس لك عدك هاجر كده يتخلني حج كمين متنسي تي انس متي زيرينا شكرنا خنقرو ترديك اب كارتوم كوينك حجي نابد الله كهتنقاسقس تخليخا نصادي ولا عصوي خاو نو عصوي خا حجي نابكالي عدتات كيت خلي ايثيوبيا كيت تخليها بغنزبكا اوكي باسي اب غزا عصوي كون كان اب تختماس كتوص تخليخا مالتي اب غزا نو عصوي خون كان سكابت كاسوصل بوتا لابكالي بوتا يتخيل مر اسفيدا خغز تخليخات مص تخليخ اب غزا عصوي خون كان اوكي حجز وصي زلو اواج نوسنات سبادي ولا انه كل سدتኛ بزي قدس ኤርትራዊ ኢትዮጵያዊ ናይጀራዊ ዝኾነ ንኩሉ ስደተኛ እዮም ዝብሉ ግን አና ፍል ያቢሎም አኪቦምና እቶም ናይ ላጅን ዘለኩም ናይ ላጅን ዘለኩም ንዓኹም ክንወስደኩም ኢና ናብ ማዓስከራት ኢሎም አና ግን ንኩሉ እዮም ዝብሉ ኩሉ ስደተኛ እዮም ኢሎም ሕጂ እንታይ ካን ነርካ ወላ 40 ዓመት ዝገበሩ ነይሮም ትማሉውን ብቴሌፎን ዝረኸብክዎም ተጋደልቲ ናይ جبهاز نبورو ناي قدم حتى الترا حجي ولا نعاتم ساتم حجي سدتنياتا دم ولا ما بسودان زقمط انديم الله 45 عام زغبروا ولا نعوم يمصو تبايلو تقريبا كما وسيدهم ميل شح خفيلهم عبيت نستلو انا قلز مصا ابونا دين زي فلتاز ما زي بلا بعود مركز بهال حلفتات الله بزي نعم زغبر عينهم ديري سوا كلاتنا يميلهم حجي حنت نغرنا عايزه تردات نلا سدتنيا زبحال ديم كري زيدلي زلو بز ساعات زي ولا كم قرب ما سي كمتا تبغيسمكم وغور لو الكا تحسب بقى تهزبي ابي تهزب صليكم يزبلو ولا سم بافو يغور خمبر تهزب سدتنيا اوصلنا يزب زلو اوصلنا خبزي كارتون سدتنيا خوصالو نما عسكري خيت يزب زلو
حجي كو كما عسكر عين أتوينا وين أبكساسي تهاجر يسودنا بر حجي تنيدبا ما كوربا خن أتوس عين خلينا أبو ساعة زخرمتي كله تحامي يزل أبو تعنا زلوا سدر جايلن كل حموم يزل بزي أب السودان نويح جبر مقفاف ببوليس قال ملا جميرهم نيرهم ده حرقان زب كفيل كاتوتسي قال لهم تات نيرو كومو لودو ولا تريفي قالهم بر قالوا تغفيفنا لم يتشح كفيلنا وصيناينا لم يتشح ورقتنا كلتا ورحيبهم اوصيومنا اوكي حج قرا مع تقدم ورحي مالتي قدم ورحي صعره ورقتهم اوصيومنا اوكي حجي كابزي وصخ بلو نا معسكرات كيدو خبلهم كلوسي نابينا معسكرات كيدو يمزبلهم زلو طيب هالت معسكرات تغارو تريدبا بلو ኤርትራውያን አሞ ዚታይ ዝበሃል እንጉርጉር ሸገራብ ዝብሉ ዘለዉ ኦኬ እዚ ከዓ ሕጂ ንሕና ኣይተቐበልናዮን ክልተ ዓመት ኣብዚ ምፅናሕናሲ ባዕሉ ከይዝ እዩ ምኽር ሰስኣና ኢና ኩሉ ሰብ ክኸይድ ከሎ ሕና ኣይከድናን ኦኬ ብፀሎትን ብፆሙን ኣብዚ ሓሊፍናዮ ሕጂ ከኣሲ ዩኤንሲ መሰልና ተሓልወልና ተኽኢላ ናብሳሲ ሃገር ትውሰደና በር ሕጂ እቶም ማዓስከር ዘለዉ እኳ ውፁ እንዳበልዎም ገዛና መለሱና እንዳበልዎም ዝሓኻ ተወሰኽትና او ክንድረብሲ ኣይንኽእልና ኢና ንብል ዘለና ሕጂ ክልተ ሰሙን እዮም ዕድል ሂቦምዎም ዘለዉ ሓቀ ክልተ ሰሙን ኢሎምና ኣብ ውሽጢ 15 መዓልቲ ኣቑሑትኩም ትጠርንፉ ሻንጣን እንታይ ጀሪካንን ካልእ ኣቑሑት ኣይንስከምና ኢሎም እዚ ትበኒ ዘለኻ ቃላት እታ ኣነ ክገብራ ዝኽእል እታ ዓቕመይ ድርት እንድያ ናብ ዝምልከቶ ኣካል ንኽመሓላለፍ ሽግርኩም ሰብ ክሰምዖ እዩ እቲ ቀንዲ ዕላማ ተረዲኻኒ ሕጂ እስኻትኩም ሕጂ እንታይ ኢኹም ትፅበዩ ዘለኹም ማሲ ንሕና ዩኤን የለና ኢልካዮ ኖ ተረዲኻኒ ኣብ ከይድኩም ክጠርዕሉ ትኽእሉ ኦፊስ ኣብኡ ወላ ሓንቲ የለን ተጠሪዕኻ እውን ክትህረም ኢኻ ኣምኒኦም ፖሊስዮም እቶም ዝነበሩ እዮም ዓውልካ ክዛረባ ኣይትኽእልን ኢኻ ዘረባ የለ መልሲ የለን ኢሎምና ክሽዑ ኣይተሓተትን ኢኻ እዲካሎ ተሓተሉ ምክንያት የለ ብቸካ ዘንዝበልናኩም ጥራሕ ስምዑና እዩ ከም ባዕለያ ብሓንቲ መዓልቲ ኣብ ሱዳን መፅየቲ ኩነታት ዝረኣኾነ ኤርትራውያንሲ ማዕልያ ዘይብሉ ኤርትራዊ ብሱዳን ዝቕመጥ ሕጂ ንስደተኛታት ከምዚ ከማኻ ጥራሕ ዲ ዝምልከት እዚ ወላ ንኩሉ ኤርትራዊ ዘበለን ኣብነት እንዳቐምቃማይ ዘለዎም ኣለዉ ብዙሕ ቢዝነስ ዘለዎም ወሪኤ ነይረ ተረዲኻኒ እዚኦም እንታይ ጉዶም እዚኦም ከምዚ ንኩሉ በቃ ንኩሉ ክወፅኦም በቃ ውፁ በቃ ራክሻ ዘለዎም ራክሻ ይንፈልጥ ኢና መኪና ይንፈልጥ ኢና ውፁ ከይድኩምሲ ኣብቲ ማዓስከር ከይድኩም ንእዮን ሕተትዋ ኢሎምና ንሕና ኣብ ወሲድኩምና ደኣ ሞ እንታይ ንኽንሓትት ካብ ገዛን ይኹፁና ዘለኹም እዚ መልሲ የብሉ ዓይኒ መልሲ ኦኬ ከምዚ ግበራ እዩ ነገር እዩ ዮናታን ሓወይ ተኽኢልካ ድምፅና ኣስማዕና ንሕና ተጨኒቕና ኢና ዘለና ኣብዚ ዘለና እውን ምግቢ የለን ብለካ ኣለኹ መድሃኒት የለን ጥሜት ሰብ ምውት ኣሎ ብዚ ኣብዚ ተኪያ ዝበሃል ንበልዕ ነርና ተኪያ እውን ከምኡ ዳው ሓደ መፅእ ኣሎ ብረዳእታ ኢኻ ትበልዕ ናቶም ተኪያ ዝበሃል ኣሎ ምግብታት እዞም ሕጂ ፅልዋሕ ድርልኩም ዘሎ ትማሊ ሕጂ ከምቲ ቆርበዕ ሊልና ነርና እንዲና ኮንዲሽን ተባላሽና ክንደይ ትኾኑ ኢኹም በዚ ጉዳይ ዝተተንኪፍኩም ዘለኹም እንታይ ልካኒ ክንደይ ትኾኑ ክንደይ ኢኹም ዘለኹም ሕጂ እዚ ኣብ ውሽጢ ክልተ ሰሙን ክትገድፍዎ ኣለኩም ክትወፁ ኣለኩም ዝበልኹም ጠቕላላ ከባቢ 200 ንኸውን ኢና ኩላትና ማለት እዩ 200 ንኸውን ዞም ብጣዕቃ ናይ ዩኤን ዘለና ልዕሊኡ ንኸውን ኢና ነዚኦም እዩ ዝበለው ቶም ካልኦት ብጠሪጎቶም ባዕሎም ከኣስርዎም ይገፎም ኣሉ ግፋ ኣሎ መዓልቶ ግፋ ኣሎ ዮናታን ሓወይ መዓልታዊ ባነ ክትገዝእ ተሓቢእኻ ኢኻ ትኸይድ ግፋታት ኣለዉ ወታደር ኣለዉ ብዝኸድካዮ መንገዲ እዮም ዝሕዙኻ ሕጂ ንዓቶም ወሲዶም እንድርማን ዝበሃል ኣስርዎም ካብኡ ዓዶም ይሰድዎም ዘለዉ ግን ናትና ሽግር ፀይባትና እንታይ ከም ንገብር ነእተው ዓዲ የብልናን የን ወረቐት ሒዝና ኢና ብላኪስ ኣቲና ኢና ናበይ ንድርበ ንሕና ምናልባት በዚ ጋጣሚ ዝሓለፈ 2 ዓመት ዝተኻየደ ውግእ ደብዳብ ገለመለታት ኣብኡ ዝተሃሰኹም ስደተኛታት ኣለኹም ኣለውና ኣብዚ ቀረባ ግዜ እኳ ቅድሚ ናይ መጨረሻ ውግእ 2 ሰብ ቀቢርና ኢና ኣብዚ ጠቃና 2 ኤርትራውያን ነይሮምና ብሰንኪ መድሃኒት ኣብ ጎልጎል ኢና ቀቢርና ፍሒርና መቃብር ሲእና ሰሓፋ ክንከይድ ኣይንኽእልና ዕፁ ይተኽስሎ ኣብዚ ቀረባታት ቀቢርና ኣብ ደገ ኢና ቀቢርና ዘለና ንዕኦም ክንዕሎም ኣይከኣልናን ብዙሕ ተሃረመ ድሮናት ኣለዉ ዝተተኮሰብ ርእሶም እግሮም ኣሎ መዓት ዝተጎድና ሓበሻ ኣለዉ መዓት ግን መቁፀሪ የብሉን
كم زعينة إزاز كم حلالو فيكم كله إمباسيتات هالو نا إيرترا هالو نا إثيوبيا هالو وحكي يلن أبز يلن إمباسي بهو حنت يلن يلن مالتي كارتون ولا حنت نجار يلن أوكي كل يلن كير كاتترعو بيرو يلن ورقة حيس كاتزارولو منقص يلن ولا حنت يبلن تساقمي أمارات زلنا بريدي أرنا ندول تبهايدي بك حجي ندحر حنت نجار زبلتنا الله خمتي دليت كاد حنشمكا قوتي بلخوا قالوا حني تسمعتكم انت يفرحكم كم من يخد فرح زل هاي ترد عنن حجي الفرح زل خافتم وتهدرات مالت ندحر انت تيلم وسيدو موخا كابزي عفت معسكر مساعتها اما عسكر سخا نايينيخا عدخات اتا ايتخلنيخا او انت وسنا لك بوليتيكا حتيتكا ها ورقه وزيتكا زلخا انغورغور اتيوم انغورغور من يخو غرفهم زاسبادي اتوس من يخفنا 45 عامت ابزي 55 عامت غيرهم مسدرهم زي فطوبس انغورغور እንደገና ከይዱ እንታይ ይخون እንታይ ኢና ክንገብር እዩቲ ትፍርሐ ስጋት ዘሎ እዚ ተዓብ ስጋት ተረዲእካ በርከስኻ መንግስትኻ አጸሊምካ ኢኻ ዩኤን ሒስካ ኢኻ ኦሬዲ ናይ ዩኤን ኢኻ ስኻንበር ናይ መንግስት ይኾን ካን ዓድ መእተው የብልካ ዩኤን ኣብ ዝኾነ ዓድ ወሲሉ ኸፍ ከብለካ ዝኽእል ስለዚህ ትኹነታት ኣብ ሱዳን ስፔሻሊ ዘለኻ እስኻ በዓል ካርቱም ሲ ብጣዕሚ እናገደደ ሕማቕ እዩ ዝኸይድ ዘሎ እስከ እቲ መድረኽ ናባኻ ገድፎሞ ተመሓላልፎ ትደሊ ቃላት ኣነ ምናልባት ዘይሓተትኳ ክትብሎ ትደሊ እንድሕር ኣሎ ናባኻ ክገድፋ ሞ እስከ ባዕልኻ ትብል ሕራይ ንሓወይ ብምሉኹም ኣብ ሬድዮ ሰምዑና ዘለኹም ንሕና ኣብ ካርቱም ንርከብ ኣሕዋትኩም ሓገዝኩም ንፅበ ኣለና እቲ ሓገዝ እንታይ እዩ ንየን ተዛረቡልና ኣብዚ ብጥሜትን ብሕማምን ብጥይትን 2 ዓመት ሙሉእ ፀኒሕና እንደገና ከዓ ሕጂ ተቃላጢፉም ውፁ ብልና ኣለዉ እዚ ምውፃእ ከዓ ናብ ማዓስከራት እዮም ዘሎ ማዓስከራት ኣብ ሰዓቲ ማይ ኣሎ ሕማም ኣሎ ይቃፀል ንጎሆ ንሕና ከመይ ጌርና ክንከይድ ቆልዑት ኣለዉ ህፃውንቲ ሒዝና ተሓወርና በጃኹም ተኽኢሉ ትየና ናባና መፅእ ይርአየና በዘይ ኮይኑ እቶም ዘለዉ ሰባት የዘራርቦም ኣብ 15 መዓልቲ ውፁ ዝበሃል ዳርጋ ሕጂ 4 መዓልቲ ጌርና ኣለና ብፍርሒ ብምንቅጥቃጥ ሎሚ ደሞ ወፁ ድራብ ሓደ ነወፃበካ ኣቑሑት ኣሸጥኒ ኣይግዛእኒ እንዳበልካ ፀገም ረኺብናና ተሓወርና በጃኹም በለልና ዝሰደ ዘለኻ ቃላት ድሓን ናብ ኩሉ ክበፅሕ እዩ ብወገነይ እውን ናብቶም ዝምልከቶም ኣካላት ከም መሓላልፎ ደው ኢለ ክራኸቦም እየ ኣጆኹም በስ ካልእ ዝግበር ወላ ሓንቲ የለን ኣብዛ ሰዓት እዚኣ እንታይ በሃል ኮይኑ ኩላ ፀዋግ ዘመን ኮይና ሓንቲ ፅቡቅ ካብ ዘይንሰምዕ ክንደይ ኮይኑ ኣጆኹም ንኩሎም ሰላም በለለይ حراي نحوي حراي سلام كل الكاي تحاول كوبيم تمليسو انده يقبري اوكي حراي كاتات لكم حراي نحوي حراي يغني لنا بروح معلت شبنا إذاعة إيرينا صوت مستقل لإريتريا أبدمسي راديو إيرينا زلنا كبرات تخاتات مدب حجينا بيونايت ستيتس اوف أمريكا نبحونا جورج قبرسلاسي تتابع غصب أو مسالات دايركتور ناي محبر سوربانا يمسانا زلو ان بشمي مشم كلهم تخاتاتلتي دمسي راديو إيرينا نادالوتان جورج حوي كمسجنا كافتو هم كل شاب فكورس كي دالو دول الكازل لخو أنا هقول كل لخ قال شكر ترخيب اللوم على تيو كواحد فق أنا بقى تزكوين نبي مخدول thank you سلزفك أتكلم سلام يوناتان thank you أنا ونت عبد الحق كاني دمت إحوات كمخان كم وترو thank you جورج حوي لنك أنا بمدوال بمصحف سدتنياتات كاب سودان بزح يخمس أنا غنيو أبزون دولنا ترخيبنا منيرنا كنا تاتم حما يزلو I don't think نعها مجلس زدليكا اسكا قرب بزعبها السودان تفلت أزولو تي ستاند ناي حجي بزس عزيز انتايز مثل مهنياتوس 14 معلتي هبنا كوما لنا عدنا تقول فلنا عينت يعني رانا معسكرات نخدو تم سدتنياتات إرتراوان نخونو ولا زي إرتراوان مالتيو هجي انتاي زكايت زولو بزعبها زيسي يونايتد نيشن فلتيو نزي أخفلت إخابا نابا خدول زلو اوكي ثانك يو يوناتان هو اذا قداي نعاون بستفعل خصحف لي قنيو قدميو ግን ዝኹነታት ሕጅት ናይ ዴድላይን ወይ ከዓ ናይ ክልተ ሰሙን መባሎም ቅድሚኡ እውን ገለገለ ኣብ ልዕሊኦም ዝጠምት ነበረ ነገራት ይመጽ ነይሮሞ ኣውያት ስዱ ነይሮም ብጽሑፍ ንኣብነት ሰባት ይሕዝዎም ገንዘብ ይሓትዎም ዘይተኣደነ ገንዘብ ከፊሎም ይወፁ እቲ ገንዘብ ከዓ ናይ ዝኸፈሎ ናይ 30 መዓልቲ ዘይኮን ናይ ካልእ ውሕስነት ኣይነበሮን ሕጂ ቁርብ ከምኡ እንዳበለ እንዳሰዓረረ ዝመፀ ኩነታት ብድሆታት ፀኒሕዎም እዩ
ኣለዉ ካብ 100,000 ናይ ተዓዲ ክሳብ 600,000 ተበፂሑ ዝተፈላለየ ገንዘብ ዓይነት ከፊሎም ወፂኦም ሰባት ሕጂ ፍትሓዊ ነበረን እቲ ዝገርም ሕሞት ዝበሃል ናይቲ ንእሽቶ ናይቶም ሰራዊት ሒዝዎ ዝነበረ ከባቢ እዩ ሕጂ ሲ በቲ ናይ መንግስቲ ዝነበረ ደረጃ ሒዝዎ ዘሎ ማለት ሲ ቴክ ኦቨር ገይሮም እዮም ከም ብሓዲሽ ወሲዶም እዮም ዘለዉ ሕጂ ዘይፅበየ ነገር እዩ ኣብዚ ሕጂ መፅኢ ዘሎ ኩነታት ሓደ እቲ ኣውያቶም ኣዝዩ ዘሰንብድ እዩ ኣብ ክልተ ሰሙን ውፁ ይብል ካልኣይ ብዘይካ ሓንቲ ሳንጣ ካልእ ዝኾነ ነገር ክትወስዱ ኣይፍቀድን ይብል ካልኣይ እዚ ሳልሳይ እዞም ክትወፁ ዝበሃል ዘሎ ኣብ ክልተ ሰሙን ነቶም ሕጋውያን ጥራሕ ክዳልዎ ከም ዘለዎም ንክወስድዎም በዓላቶም ይሕብር ትዝኸፍአ ሱዳን መቸም ኩላትና ከም ንፈልጦ ብዙሓት ኤርትራውያን ብዕድመውን ንኣሽቱ ዘይኮኑ ንዓሰርተታት ዓመታት ኣብኡ ዝነበሩ ሰባት ኣለውና ሕጂ እንታይ ዘይትጠቅም ንእሽቶ ንብረት ነይራቶም ኣብታ ገዛ ነይሮም ዋላ ኣብኡ ንሞት እንዳበሉ ክወፁ ከዓ ዘይክእሉ ሰባት ዝተፈላለዩ ዓይነት ጉዳት ዝነበሮም ሰባት ገሊኦምሲ ናይ መጓዓዝያ እውን ዘይብሎም ሰባት ስለዘይነበሮ እዮም ከዓ ካብቲ ናብቲ እንዳለመኑ ንኩሉ ዓመፃን ቡድሆታት እንዳሓለፉ ሎሚ ዝኾነ ይሓልፍ ክብልሉ ኣብ ፀንሑ ከዓ ሕጂ ከዓ እክብ ኣቢሎም ኣብ ክልተ ሰሙን ክትወፁ ኣለኩም ተባሂሉ ዴድላይን ተነጊሮም ሕጂ እዋ እቲ ሕቶ ከምኡታት ኣውያት ክመፅእ ከሎ ካብ ሰብ ሕቶ ንሓቶ ኣለዉ ከመይ ገይሩ መን ይኣኪብኩም ክትብሎም ከለካ እቲ ኣኼባ ዝነበረ መጀመርታ ናብ ዩኤን ዝመፁ ኩሎም ዝመፁ ይመስልና እንተኾነ ግን ኣብታ ሻዕ መዓልቲ ዝመፁና ናይ ሴኪሪቲ ናይ እንዳፀጥታ ናይቲ ሃገርን ገለ ከዓ ካብቶም እንዳኮር ዝበሃሉ ሓደ ይመስለኒ እዚኣቶም እዮም ስለዚ ናይ ምዝራብ መሰሎም እውን ዘይተዋህቦም ጥራሕ ንገሮም ንክዛረቡ ሕቶን መልስን እውን ዘይብሉ ተባሂሉ ተዓፅዩ ሕጂ ብጣዕሚ ዘሻቕል ነገራት እዩ ሕጂ ነቲ ናቶም ኣውያት ንኩሉ ምስ ኣከብናዮ ሓደ ምክንያቱ ኩሉ ግዜ ካብ እንተኾነ እቲ ንስኻ ክትገብሮ ትኽእል ሓደ ነገር ኣሎ ማለት እዩ ንሕና ከም ማሕበር ሱርባናን ከም ኣባል ጋንታ ኣሜሪካን ዝተመዛበሉ ኤርትራውያንን ነዚ ነገር ብኣኸባ ወይ ከዓ ብፅሑፍ ኣቕሪብና ተዛሪብና እምበር እዚ ጉዳይ እዚ ናብ ዩኤን ኣፍልጦ ኣለዎ ድዩ የብሉን ክንፈልጥ እንተደኣ ኮይና ብቐጥታ ናብ ዩኤን ናብ ናይ ጀነቫ ኦፊስ ክንሰዶ እዩ ዘለና ተባሂሉ ኣብዘን ክልተ መዓልቲ ዘይመልአ እቲ ጥርዓን ናሕና መረረ ናይቶም ህዝቢ ምዃኑ ኣብፂሕና ኣለና መልሲ ንፅበ ኣለና እቲ ቀንዲ ናብ ከሰላ ክትከዱ ኢኹም እዩ ዝበሃል ዘሎ እዚ ግን ነቶም ወረቐት ዘለዎም ጥራሕ እዩ ወረቐት ዘይብሎም ክንደይ ሰብ ክኾኑ ብሓፈሻ ልዕሊ 450 ዝኾኑ ስደተኛ ኣብቲ ከባቢ ጥራሕ ክህሉ ከም ዝኽእል ፈሊጥና ነዚ ንክንብል ከዓ ምክንያቱ እቲ መረረ ናቶም ክሳብ ጥልቕ ኢልና ምፍላጥና ምእንቲ ክነግር እተን ኩለን ንቑጣታት ወይ ከዓ እተን ካውንት ተባሂለን ኣብቲ ካርቱም ውሽጢ ዘለዋስ ኣብያበይ ሓበሻ ኣለውን ዝብሉን ኩሉ መዝጊብና ኢና ሂድናዮ ሰብ 5 ቦታ ተጠቂሰን ኣለዋ ስለዚ እቲ ናሕና ጠለብ እዞም ሰባት እዚኣቶም እንታይ ክገብሩ ኢኹም ትደልዩ ዘለኹም እቶም ዘይተመዝገቡ እንታይ ተኽእሎታት ኣሎ ንስኻትኩም ብዛዕባኡ ኣፍልጦ ኣለኩም ዲ ተባሂሎም ብጥልቕ ዝበለ ተሓቲቶም ኣለዉ ነቲ ጉዳይ ክምልሱልና ንፅበዮም ኣለና ጆርጅ ሃወይ ሕጂ ምናልባት ኣብዚኣ ክትበርሃለይ ዝደልያ ንኩሉ ዘይ ሱዳናዊ ድዩ ዋላ ኣተውኪርካ ናብ ኤርትራውያን ጥራሕ እዩ ዝኩሉ ዝካየድ ዘሎ ምክንያቱ ካብቲ በፂሕናያ ዘለና ክሳብ ሕጂ ንኤርትራውያን ናብ ከሰላ ተባሂሎም ንኢትዮጵያውያን ከዓ ናብ በዓል ገዳርፍ ዲ ዋላ እንጉርጉር ዝበሃል ናብ ካልእ ቦታ ተባሂሎም ኣለዉ እዚኣቶም እውን ኦኬ ሕጂ ሲ እቲ ኣብ በዓል ካርቱም ዘሎ መሪሕነት ናይ ሱዳንስ ጨርሽኡ ስደተኛታት ዝበሃል ወይ ዘይ ሱዳናውያን ክርኢ ዘይደሊ ዘሎ ብሰዓት ዝሓቀ እቲ ኣዘራርቦኦም ወይ ከዓ ኣቀራርቦኦም ንሱ እዩ ዝመስል ብኸም እዮም ካቐሪቦሞ ዘለዉ ተዘይተጋግየ ብዚ ክትእርመኒ ትኽእል ኢኻ እቲ መሪሕነት ናይ ሱዳን ናብ ካርቱም ዘሎ እዚ ሕጂ ዝውፅለይ ዝብል ዘሎ ሲ ፅቡቕ ምሕዝነት ዘለዎ ምስ መንግስቲ ኤርትራ ተዘይተጋግየ ክልተን ድዮም ሕጂ ሱዳናውያን ኣብዚ ሰዓት እዚ ኣብ ኤርትራ ብጣዕሚ they are very welcome ከምቲ መንግስቲ ኤርትራ ዝኣወጆ ማለት እዩ እዚ እናተኻይደ ከሎሲ ዝካየድ ዘሎ ግፍዒ ናብ ኤርትራውያንሲ ቁርብ መውሓጥ ኣበይ ተረዲካ ናይ ብሓቂ ዝገርም ምክንያቱ ብኸም እየ እቲ ናቶም መረረ ክትሪኦ ከለካ ንኣብነት ሓደ ካብ ኤርትራ ካብ ሱዳን ዝፀሓፈለይ ኤርትራዊ ንሕና ኣብ ዓድና ሓንጎፋልና ተቐቢልናዮም ኣብ ሽግሮም ኣብ ኣስመራ ኣትዮም ኣብ ኤርትራ ኣትዮም ኣብ ዝደለይዎ ክንቀሳቀሱ ናብ ዝደለይዎ ክኸዱ ነዚ ኩሉ እንዳተረድኡልና
ኣብ ልዕለና መፂ ከምዚ ዓይነት ኮርድ ከሎ ነዊሕ ዓመታት ዝነበርና ንብረትና ንታዘላትና ጠቕሊልና ውፁ ክንበሃል ከለና ኣሸጋ ጎኑ ንጎኑ እዞም ቆልዑት እዚኣቶም ሕጂ ኮነን ቁርብ ምልስ ከብለካ ጥልቂልና ንምርምሮ ከለና ናይ ስራሕ ዕድል ተነፊጎም ይፀኒሑ ስራሕ ክስራሕ ኣይክእልን ተባሂሉ ነቶም ስደተኛታት እቶም ህፃናት ኣብኡ ዘለዉ ደቂ ዘለዎም ናብ ቤት ትምህርቲ ንኸይኣቱ ተኸልኪሎም እዮም ሕጂ ነዚ ኩሉ ዓይነት እትመረረ ናይቲ ስደተኛ ዘሎ ኣብ ዓድና ከም ድላዮም እንቀሳቀሱ ኣለዉ ካብን ናብን ይኸዱ ኣለዉ ሓንጎፋይሉ ዝተቐበሎም እሞ ከኣት መንግስቲ ንሱ ምዃኑ ከምዚ እንዳተረዳእና ናይ ፖለቲካ ኣብ ልዕሊ ዝወር ዘሎ ቁኑዕ ኣይኮነን ባህልቲ እዮም ሕጂ ጆርጅ ሓወይታ ቀንዲ ከምዚ ዝሓበሩኒ ተሻቀሎም ዘላ ናብቲ ማዓስከራት ክኸዱ ከምዘይደልዩ እዮም ገሊፆምለይ ፕላስ እቲ ዩኤን እንታይ ክገብር ይኽእል ኢልካ ትሓስብ ምክንያቱ ሲ ኩነታት እውን ፅቡቅ የለን ኣብ ሱዳን ኖ ይግደሰሎም ኢልካ ትሓስብ ሰኣታ ቀንዲ ተስፍኦም ተረዲኻን እወ ኩሉ ግዜ እንታይ እቲ ናሕና መረረ ናይ ሰብ መምስ መፀዳና ኣተው ኮይና ስንፍና ናይ ኩላትና ከም ህዝቢ ኤርትራ ኮይኑ እምበሪ ኣቐዲምካ ሓደ መትከላዊ ሰራርሓ ሕብረት ናይ ህዝቢ ኣብ ሰብኣውነትን ማሕበራዊ ኣገልግሎትን ዝብል ጥራሕ ቅድመ ኩነት ሰሪዕካ ምጥርናፍ ከቢድ ተበግሶን ተወሰድ ነይሩ ኣብዚ ከምዚ ዓይነት ሃንደበታዊ ነገራት ክመፅእ ከሎ በዚ ጫውጫውታ ዘይኮነሲ ንፍታሕ ድምፅኻ ንክስማዓልካ ዝገብር ትርኖዕ ሓይል ምፍጣር እዩ ነይሩ ግን ኣይከኣልናየን ኣይተዓደልናን ናብዚ ናይ ሕጂ ዘሎ ኩነታት ግን እዚ ስደተኛ ናይ መጀመርታ ወረቐት ዘይብሎም ሰባት ኢና ንዛረብ ዘለና ናበይ ክኸዲኦም እንታይ ከጋጥሞም እዩ ሕጂ እቲ ሕቶ ንሓተ ዘለና እዞም ወረቐት ዘይብሎም ሰባት እንታይ እዮም ክኾኑ ንብረት ከይሓዘ ኪድ ዝበሃል ዘሎ ናበይ ክኸይድ ኣብተን ድሮ ተደኪነን ዘለዋ መዕቆቢ ስደተኛታት ኣብ ናይ ሱዳን ዘለዋ እቲ ስደተኛ ብምንታይ እንታይ ዓይነት ሂወትን ይሓልፍ ኣሎ ኣብ ሰነድ ብዶኩሜንተር ዝሓዝናዮ ብዙሕ ቡድሆታት ዝሓልፉ ዘለዉ ኤርትራን ስደተኛታት እዮም ዘለዉ ዋላ ሕጂ ግን ከምዚ ክመፅእ ከሎ ምናልባት ናብቲ ዝብሉካ ክትከይድ ንሕርዳእ ናይ ግዴታ ኮይኑ ግን ንብረትካ ሒዝካ ወይ ከዓ ናትካ ሕርያ ትወስድ ሞ ተቐዳመይቲ ግን እቶም ዘይተመዝገቡ ሰባት ናቶም ስታተስ ዘይፍለጥ ብዝኾነ ይኹን ዋላ ኣብ መዕቆብ ስደተኛታት ከይዶም እውን ክቕበልዎም ዘይክእሉ ኩነታት እንድሕር ዝፍጠር ኮይኑ እቲ ቀዳማይ ሓላፍነት ክወስድ ዝኽእል ዩናይትድ ኔሽንስ IOM UNHCR ዋላ እቶም ሎካል ኤጀንሲ እቶም ካልኦት ዘለዉ ኩሎም እዚ ጉዳይ እዚ እቲ ኣውያት ብዕቱብ ሒዞም ሓደ ፍታሕ ከምዝን ጌርና ብከምዚ ክንወስዶም ኢና እዚ ንዝንጋኣ ክንገብር ኢና ክብለካ ከሎ ግዝያዊ ወረቐት ድዮም ክብዎም ንክኸዱ መዕቆብ ስደተኛታት ክኣትዉ ከለዉ ንዓኣ ከም ቅቡል ተቐቢሎም እቲ መልእኽቲ ተመሓላሊፉ ፀኒሑ ናብኡ ክኣትዉ ሕጂ ካብዞም ናብ ዩኤን ዝመፅእ መልሲ ነቲ ስደተኛ ሓጋዚ እዩ ክልተ ሰሙን ግዜ ተላብዋ ኣይኮነትን ካብ መዓልትን ኣብ መዓልትን ንሕዳእ ዘይመፂና በይኹም እዮም ዘለዉ ሻቁሎ ትበዝሕ ኣሎ ኣውያት መፃና ኣሎ እንዳበልካ ምኻድ እዩ ግን ቁርብ ክስታይ እዩ ማለት ተስፋ ዘቁርፅ ግን እንታይ መማራፅለካ ንሕዳእ ግዲ ኢልካ ንብረትካ ከይትወስድ ንድሕር ኢልካ ኣፍልጦ ናይ ዩናይትድ ኔሽንስ ክህልዎ ኣለዎ መጀመርታ ና ክንሰምዕ ክንከል ኣለና ኩለን ተን ሓጓፋት ዘለዋ ተነጊርዎም ስለ ዘሎ ናብ ብምንታይ መልክዕ ክንቀርብ ኣለና ወይ ከዓ እንታይ ክገብሩ ኣለዎም ወይ ከዓ ንስታቶም ኣብ ቦታ ከይዶም ምናልባት ወከልቲ ገይሮም ክንረኽቦም ኣኼባ ክንገብረሎም ደም ክብሉ ንፈልጦ ነገር ስለዚ ኣሎ እታ ንሕና ንገብራ እቲ ድምፂ ናይቲ ኣውያት ኮንካ ናይቶም ህዝቢ ኮንካ እዝን ዝመፃና ኣሎ እዚ ከዓ ናይ ክልተ ሰሙን ዴድላይን ስለ ዝብዎም ዘለዉ ሓደ መልሲ ኸባ ክንፅበ ኣለና ንሳኸ መበገሲ ተቐዳሚት ንስኣታ ትገልጽ ሕጂ ጆርጅ ሓወይ እዚ ቀንዲ ሻቀሎትናታቶም ዘሎ ግደፎም ሞት ዝብላዕ እንስተይን ዘይብሎም ክሳነት ዘይብሎም ኣብቲ ሱዳን ክሳብ ሕጂ እንታይ ክገብሩ ኣለዎም ሕጂ እዚ ኣዋጅ ዝወፂሎስ ኢዶምን እግሮምን ጠሚሮም ስቂሎም ይፀበዩ ዲና ንብሎም ዘለና ዋላ እንታይ ከተማኽሮም ትኽእል እቶም ወረቐት ዘይብሎም እንድሕሪ ክወፁ ዝኽእሉ ኮይኖም ይወፁን ከለዉ እዮም ብዙሓት ሰባት ይብገሱ እዮም ማለት እዩ ብባዕሎም ዝወፁን ኣለዉ እንድሕር ደኣ ዓቕሚ ኣሎ እቲ ፀገም ናበይና ንዛረብ መሲልካ ምንም ክወፁሉ ዘይክእሉ ዓቕሚ ዘይብሎም ሰባት ኣለዉ እዚኣቶም ዓቕሚ እንተዝህልዎም ነይሩ እዚ ኩሉ ሰብ ክወፁ እንከሎ መወፁ ነይሮም ኣብዚ ኣኼባ ሲ ክሳብ ነቲ ብዓይኖም ምእንቲ ክርእዎም ኢሎም ተሸኪሞም ዘምፅዎም ናይ ጥዕና ፀገም ዘለዎም ኣቦታት ኣዴታት ከይተረፈ እዮም ኣምፂኦም ነዚኣቶም ክኢኹም ትብልና ዘለኹም ክዮም ኢሎም ስለዚ እቲ ኩንነት ቀሊል ነገር ኣይነበረን እዞም ሰባት እዚኣቶም ዋላ እንተኽኢልኩም ባዕልኻትኩም ውፁ
ናብተን ማዕቆብ ስደተኛታት ኣትው ናብኡ ምእታው ንድሕር ከልእሞኹም ደው ኢልኩም ሓቡርናኩ ክንብል ንኽእል ኢና ግን ነቲ ብድሕሪ ዝተርፍ ዘሎ መሊሱ እቲ እግሪ ዘለዎ ክኸይድ እንከሎ ነቲ እግሪ ዘይብሉ ክንቀሳቐስ ዘይክእል ኣካል ከዓ ገዲፎም ክኸዱ እዮም ማለት እዩ ስለዚ ብዝከኣል ውፁ ንብሎም ሓደ ዓቕሚ ዘለዎ ነቶም ፈፂሞም ጠዋሪ ዘይብሎም ኣቦታት ሽማግለታት ከዓኒ ናይ ዩኤን ኢንተርቬንሽን ምትእትታው ክግበር ኣለዎ ዝብል ቀዳማይ መርገፂ ኢና ንሕስ ምክንያቱ ሕጋዊ ኣገዳሲት እያ እታ ጋይዳንስ ምስ ሃቡና ብኣ መሰረት ክንሕብሮም እታ ዝሓሸት እያ ስለዚ ንሕና እንድሕር ኣ ዘይመፂና ሕጁን ደጊምና ንፅበየኩም ኢና ዘለና ምክንያቱ ከምዚ ዝኣመሰሉ ሽማግለታት ኣላይ ዘይብሎም ንዛረብ ዘለና ኣቐዲመ ቅድሚ 2 ዓመት ትውግእ ከሎ እንድሕር ዝክር ኮንካ ምናልባት ንስኻ ምሳኻ ተዛረብና ንኸውን እዚ ህዝቢ ንክወፅእ ክባሃል እንከሎ ኣስማት ኣኪብና 1000 ሰብ ኣኪብና ነርና ነዚ 1000 ሰብ ናብ ዩኤን ምሰደድናዮ እምበኣር መጓዓዝያ ክነዳሉ ኢና ስለዚ ኣቐዲሞም ይንገሩና ምን ከም ዝመፁታ መካይን ክንሰደድና ምስተባሃለ ብዙሕ ሰብ ኣይተመርዑ 27 ሰብ መፅዮም ገለባቶም ተጠቂሞምላ ነታ ጉዳይ ከይዶም ናብ ከሰላ ከይዶም ካብ ከሰላ መስርሕ ስለ ዝነበሮም ንኣውስትራልያ ደቂ ኣንስትዮ ኣለዋ ግን እቲ ኣባና ምትእምማን ሰንሰለት ኣይተኸፍተን እታ ኩሉ ግዜ ርዳእኒ እዚኣቶም ግን ናይዚኣቶም ግን ኤክሰፕሽናሊ ፉል እዩ ብዓቕሚ ዘይብሎም ሰባት እዮም ክወፁ ዘይክእሉ ሓገዝ እውን ዘድልዮም ሰባት እዮም ንሕዳእ ክወፁ ኮይኖም ውፁ ክንብሎም ኮይና እንተወ ሓደሲ ኢድና ጋሕ እውን ክንብሎም ንክንክእል ኣለና ቁጥር ሰብና ንፈልጥ ዲና ሓቲትና እዩ ማለት ነው ክንደይ ሰብ ኢና ኣለና ብገምጋም 450 ሰብ ኣከባቢ ከም ዘሎ ልዕሊኡ ክኸውን ይኽእል ፋሕ ዝበለ ስለ ዝኾነ ስለዚ ኣሸጋሪት ኮይና ዘላ ውፁ ድሕር ክኢልኩም ወላ ሕጂ ኣቐዲምኩም ንብረትኩም ሒዝኩም እንተን ዘድልያኹም ክትወፁ እንድሕር ክኢልኩም እንድሕር ዝውፅኹም ኣለዉ ክንብሎም ንኽእል ኢኻ ግን ንሕና ንሪኦ እቲ ክሳብ መጨረሻ ምትእትታው ናይ ማሕበር ተራድኦ ይኹን ወይ ከዓ ካልእ መስርሕ ዘይተዋህቦ ክወፅእ ዘይክእል ዜጋ ናብኡ እንዳተረፈ ንኣደዳ ናይ ብዙሓት ነገራት ክኸውን ስለዘይንደለ ብዝከኣለና መጠን ተቐዳማይ ሓበሬታ እንዳተኸታተሉ ከከም ኩነታቱ ናብቲ መጨረሻ ዴድላይን ክኸውን ከሎ ወላ ነቶም ኣሕዋቶም ተሸኪሞም ክኸዱ ዝኽእሉ እንድሕር መንገዲ ኣሎ ኩሉ ነገር ኣባይታ ከም ተኽእሎ ይፈትሽዎ ግን ብዝከኣለና ግን በቲ ናይ ሕጋዊ ገባብን ምስ ከዱ ኣበኦም ከኣቱ ናይቶም ዘይተመዝገቡ ኣለዉ ናይቶም ጠዋሪ ዘይብሎም ዓበይቲ ኣቦታት ኣዴታት ኣለዋ ብሕማም ዝስነፉ ነዚኣቶም ተተኻኢላ ከምታ ናይ ቅድም ገለ ነገር እንተዝግበር ፅቡቅ ነይሩ ኣኒ ዋላ ማዓስከር ከይዶም ውሕስነት ከም ዘይብሉ ሽግር ከም ዘለዎም ግን ሓደ ነቲ ዝኸፍአ ትርኢ እሞ ናብ ካለካ ምስ ኣሕዋትካ እንተወ ሓደ ሳብኡ ኮንካስ ንዕኡ ከተእውየሉ ከመና ሓይሽ ስለዚ ኣብ كان زلو ناتهم أويات كاتا أويات سميع حنا بزملكوتا أكل محلافين زلنا حجي إذاعة إرينا صوت مستقل لإريتريا أبدأ مسي رادي إرناينا زلنا كبرات خطات مدب مسانا حونا جورج قبر سلاسي دايركتور محبر سربانا تتابعي سبعو مسالاتي زلو كاب يونايتد ستيتس اوف أمريكا جورج حوي حنتي خبتا زتعذب كوا دحر مسؤوم عليك مقعلني غني مسؤوم انت انيرا ناب تم عسكرت بحال ناب اقص امم كخدو زيدلي زلو منياتو تزخف بوتا نسينا وقصنا هنكيداين دلنينا كابنا وسينا بإرترا تزمولسنا مسألة نزبولو نو نيرو معرخ ندي تي معسكرات بسودان زلو عشقراب قال ملا معرخ ندي حماق مالتي مچم نساتهم بزعباتن معقب سدتنياتات كزارو خلو نحنا خاب دغ خم مهلاونا كل عينت غمغام نوسد ومي علامات افدغن زعصالو خناتات تراي زلو زي مغنا امريكا سدتنياتات هيقبل نيطرح زي كونس نتوما مسرح زنبرو نام نفاريت كسقولو غدايم زتودوم سبات يتطوابيلو جروب 5 جروب 5 تبعيل زنبري يتطوابيلو حجي ناي امريكا ناي بعلو صلوا فطيروس ابزحات هاغرات ناي اوروباون كومبيل حجيتهم سدتنياتات كردوم زلو نعم أتوم طرح يكونن بخلته قلنا خريا حدا زما بدك زلنا ما قوة يوم زلوا دروس الدنيا تكوينهم أم عقب الدنيا تزعته ناي يونايتد نيشنز بزقبع سيفتي أند سكيورتي وحسنة تنتظر خبروا له معقب أنت زي كوين كل جزء كومبرومايز أو قاعدة جزء في الزخنة نتدرس الدنيا كابز نبر كلا عن الزيت اللي مريج أوصل له خناتات كفترم كله ناب زقبع نجارات نزا أدريس كجبر خلالو
زيقد سنة حجرات مقبل النايت نيشن ساب صراحة اللهم تدايلو مستعتي وزر لحجر بوعل زعتو مسرت وحنا تنتقطان كوننا نملباس بينهم طرح يكون زغبو نحنا طفترت نكون لنا ابزي تعدلنا ابزي اسنفنا كل جزء سنفنا لبانا هو جي نساتهم كوب إلهم كوي يخلو يردعناي جنا حدا جزء نتزلو أتحزك غيروا زخ المقلاس كم تمرات يوسد مخناتو أب كارتون تعريف كاتبح أرد زيت دلي شفاتي أخاكم لازم ردعني يدخل أوقات ردعني تما أوزلون تايكم زلون زلون ردعني ردعني خمسة هو إن تقول له عينة تابقوا متأتي خاب زكاء المتن تزلو تححزان إحنا بدك زلنا حبيرنا دمتنا يتم سدتين هاتكوينا صلوتي بمخان قد على أوقات من مقبر اتأذلوا نايم معكم سدتين أتححزك غيروا له زخل من قد خمسة كلاي أقوم يعني زياتهم 10 عامات أب إثيوبيا زلوا أب السودان زلوا لا 10 عامات سدتين هاتكوينا ورقة حزم هنقول لهم طبيعي زلوا يعني هو نا عد مملاس حريانا يسوي نحن ملس يلو أنا زقام يبلين مستزلوا مرتات عبقوا مستر زريو جن نتي أم عقب سدتين هات آتيو يو حسني إلو رئيوس درب حساس ورد زل سبقن نحنا وترك أتعالو خينا بذكاء لنا متن دمتنا تنكون مع قطمهم ريبورت هنقبر نكاتاتلو خمزة لنا خفولت انت لازيكي إلهم تمحبر ترارو نبعلهم علوم زي خفاء علوم بعين شلالة نطرح نقبر على ناتاتو هذا زخير نقرات يرأي مرتهم يردعني تنفنانا لنا بعبي خاطنا عالم فترة زلت قلوة ناي كونتات ناي مغيار كأب مساعته غيره وصاني خوص تسبز حشي من البات نزم كلهم ما بسودان كوينا مسمعنا زلو سدتينياتات ويزي مصوعتات مصوما بقربا غزي خاب كارتون وصيخنا بمعسكرات تاعتو لو زبلوهم تي غدايكم ناب يونايتد نيشن تحلاليف خمزلو حونا جورج غبرسلاسي دايركتور ناي سوربانا خاب يونايتد ستيتس اوف امريكا تطبق سبع مسالات ابزي غارانت خغبرو لكم تبيلو خمزلو زي ام سمعوا دليم نيروم لعلو كله جورج حوي دمصنا سي ناب يونايتد نيشنز يسمعلو مغدي زي اينا دلينا باركه خمتي انت وي زغلص كاي ولا اخيبا تصوي امسي خاب يونايتد نيشن مصي وست حوسه ولا حدا ينبرن ስለዚህ ሰራጥ ከይኮኑ ገንዘብ ዘለም ምገረም ዘሰራጥ ይወም ዘለው ሰኔ ራታ ቀንድ ዓላማ ጆርጅ ሓወይ በወገነይ እቲ ፈልጦስ ዘሊ እዚ ኢኔሩ ብጣዕሚ ዘመስግነካ ፈልጥ ሱዳን ጥራሕ ዘይኮነስ በዓል ሊብያን ኣብ ካል ቦታታትን ዘሎ ጉዳይ ስደተኛታት ለይትን ማዓልትን ከይደቀስ ካሪኤካ ማእሲኻ ኦንላይን ተኣቱ ብጣዕሚ ዝገርመኒ وابتقبرو كله خاني عوتنا سالت أنا من يلكا أنتي نتتشجر زلو سدتنيا إيرترا وخسلته thank you جورج حوي أي تسأن برتع أن كي تحلل كهم غيرك أتلك خاني نزي سدتنيا قرب تنفاست غونو تسفا قبر بشم كلهم سدتنيا تاتكامس جناك جورج حوي حراي أنا وني غني لي I think تي سبنا تسفاخ قرط يقولون ذكاء المتن عقمها مقباري تي تاني مورال حتى عقمها مورال حتى اتخالي كله نا عقمنا دروت خور خاليو تي دليتنا حنقوتانان كل جزء أب زي قدس أب ميديا انتاي تبحال زي كونه أو زلون تايب لكارلو نوعين عن نتمت نوع سلن تمتنا كله سجير ناس لحان تبح ردو زخيدنا تبحال زخيد حجة قلن انتاي يومي بزعبا السودان نزارب لنا أبز حالة فرق بزعبا ليبيا نتأفق لنا أدحنا ناخذ أويات قبرص أنيحهم نا إثيوبيا تخناتات نريق لنا بلعب السدتينيات تابع لهم واج انتهي كايدا له زما بدنا حلفنتنا انتهي دحر بزعبا أون كانوا أو خلنا بجزء رسنا ونحسبوا لهم متفتير لهم تاي مالتي كناتاتنا عالم يكاير له إسرائيل نستوعل لنا أب أمريكا زول حزبنا يبعلو جرين كارد نحلو خلو حسابنا يسوق بزح نجارات يقاطم على أبزي كناتات زي كردانا بزخ القوانقوا نحنا حبرت أما حبراوي هوتن سبعونتن أنفت جبرة حدا عبد على المترناف زي جبرولو نحر كوينو تناو ملك على وطن كون خاين خلينا نحواتنا قسم علينا نخلينا نبعلنا دخمتات علينا أب زقاطم نجارات بحتراتنا بسنفنانا كي تعرفه أبكر معيننا جوربيتنا كالو نحواتنا قال نجار كقاطم كله كم حبرة سبدين كاله له هو يرأي هو تقص قبل الكام ترك عباي مكينا زواري نشت
قاتيماتوس نجزا رستوطو كبلو زي كل مخا بزعبا دقو صبا زلا حتات عقبا اب امريكا انتاي يقاطمون زبل نبعلو حدا خاب تخستاي حجي افتنا حنا نربحاتاتنا كم ربحه محبر سربانا جيميرو زلو لنقنا اب جروب كفيتنا انت اتا جروب اذناي محبراوي هيوتن سبعونتن بمطمات حبورنا اذ طلا دنفعن كحير الله ابي حجر الله خاب زي قدس هو قدامن سنبتن اخيبا نقبر زحلفه ثلاث سمون بزي مقرات قدام سنبت سب كردو اليوم ابو اتي مسانا خ زارب سلند اليوم تطات طرح كنغر ايكونا ابو دهوتا طرح مرر مغلاط ترغم يقولون هو نتمرر كما بقسنا تشغرنا اندافلت كانت سب افتحون انفتات بزن نغرات كم فتحينا زبحال كم تخلطات نامطناي من يساتو بنزي دكتور نحر كوينو كساتو فولو هو ناي سنامراوي كيلان نحر كوينو كساتو فيزلو طبقاتات ناي ايرتراويان بزحات ايرتراويان طبقاتات ناي ايميغريشن قدم بزحات ايرتراويان بستفعل ملكا بروبونو بنصح مالتي نتخو دا يقلقلنا امن كوينه ما حقلقلو اب تحت محبرنا خوينا عمد كلته سلسته بروبونو نقبر بلاك نبي مصالم سيكا تناي مورالاو حتو طلال يخفتالو كعين عندلو كحيل عندلو سبح ما كغاطمو خلو ابዛ عينت طلال محراتيخا نابنت ابتناي حقاو سنسلت ناتكا خلوكا ابناي محبرا غلغلوت كم زلوخا بحجرات ملكا زكاتاتل اكلات كلوكا مسكالوتنا انترناشنال اورغانيزيشن نيتورك تفطر دمصنا حواتكا زخونه ነገር ከጋጥም ከሎ بخلنتنا ملكا كم حصص نحطير ነገር تاعتول ነገር تفطيرو نزي حزب زي ناي رديت حزب نخونا لنا ناي فلطت عقمو كحيلي اتصلال ترغم كم زلو خفلتي اب جرمن حق اكل احد زي قدس نزي صلال باركا مخاسي ام سبعونت محبراوي هيوت طمت اسكبل لازم علينا متن اويات متن نحرنا اتخوينا اكحل شجر متطرح نحد اخون بالكوينا اكطب ناي سمعيتاوان كوينا انا تخسل اب غبراويان ነገር ክንመጽ እንተ ዳخوين بكونነት زامنالو سنسلت بتر خلال زيات وطننا انا مو يغمي